جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الحمد لله رب العالمين، والعاقبة للمتقين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ السلام عليكم ورحمة الله وبركاته. ድሩስ ሒዝናዮ ዘለና እዚ ቅንያት እዚ ናብኡ ኢና ዝቕጽል ዘለና። እሱ ድማኒ ፍቅህ ስያም ድብል ሒዝና ኣለና ኣብዚ ቅንያት እዚ። بفضل الله عز وجل ብዙሕ ተማሂርና። ዝሓለፈ ደርሲ ሒዝናዮ ዝነበርና ብዛዕባ ዘካት ድብል ሒዝና ኔርና። እዚ ዘካት እዚ ንመን እዩ ድወጽእ? እንታይ እዩ እቲ ዘካት ከ? ኣየናይ ገንዘብ እዩ ካብኡ ድወጽእ? ኩሉ እዚታት ኣብቲ ዝሓለፈ ክፋል ጠቒስናዮ بفضل الله عز وجل። ሎማዓንቲ እውን መቐጸልታ ናቱ ክንዛረብ ኢና بإذن الله سبحانه وتعالى። ኣቐዲምና ንሸኽናና ጋሻና ሰላም ክነሕልፈሉ፣ ብድሕሪኡ ናብቲ ደርስና ክንቅጽል ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا شيخ محمد. ኣልሓምዱሊላህ፣ ረቢ ስብሓነሁ ወተዓላ ደጋጊምና ነመስግኖ። እዚ ጉዳይ እዚ ሒዝናዮ ዘለና ካብቲ ዓበይቲ ኣርእስታት እዩ። ደሓር ከምዚ መእተዊ ዝበልካዮ ንዛረበሉ ዘለና ናይ ዘካት እዩ። ወዘካት ድማኒ ሓደ ካብቲ ዓንድታት ናይ እስልምና፣ ከምኡ እውን እዚ ዲን እዚ ዲን ናይ ራሕማ ምዃኑ። እዚ ዲን እዚ ንኹሉ ዘማእከለ ወይ ድማ ንኹሉ ነቲ ኣብ ኣዱንያ ደረጃታት ኣለዎ ሰብ። ገሊኡ ረቢ ርዝቂ ይፈትሓሉ፣ ሕክማ ናቱ ኣለዎ። ገሊኡ ድማ ርዝቂ ዝውሕደሉ፣ እዚ እውን ሕክማ ናይ ረቢ። ኩሉ ረበል ዓለሚን ሕክማ ኣለዎ። ወኩሉ ድማ እብትላእ እዩ። በዓል ገንዘብ፣ ንብረት ዘለዎ ኣልሓምዱሊላህ ይብል ዶ ኣይብልን? እቲ ግቡእ የውጽእ ዶ ኣየውጽእን? እቲ በዓል ሽግር ተጸጊሙ ደሎ ድማ ሰብሪ ገብር ዶ ኣይገብርን? ኩሉ ኣብ እብትላእ እዩ ዘሎ ማለት እዩ። ሕጂ እዚኒ ረበል ዓለሚን ጥሪት ሂቡካ፣ ማል ሂቡካ ተፈትዩ ማለት ኣይኮነን። ርዝቂ መምዘኒ ኣይኮነን። ንድፈትዎን ደይፈትዎን ኣይኮነን። ላኑ ረበል ዓለሚን ክንደይ ኣለዉ ከሓድቲ ረቢ የለን ድብሉ ርዝቆም ባሕባሕ ኢሉ ይመጽእ ማለት እዩ። ፍርዖን وهذه الأنهار تجري من تحته፣ ማይ ብታሕቲ ዝሓልፍ ድዩ፣ እዚ ዘይበሃል ድዩ ረቢ ሂብዎ። እዚ መምዘኒ ናይ ኢማን ኣይኮነን፣ ወይ ድማ መምዘኒ ናይ ረቢ ፈትይዎ ማለት ኣይኮነን። ኣዱንያ ንኩሉ እያ፣ ንረቢ ንዝፈትዎን ንዘይፈትዎን ዝዕድሉ እዩ። ላኪን ረበል ዓለሚን ንዝፈትዎም እንታይ ይዕድሎም ተተባሂሉ ኢማን። ኢማን እንተተዋሂቡ ኣስላማይ ተኾይኑ እዚ ምሩጽ እዩ ማለት እዩ። ረበል ዓለሚን እኽታረሁ። ኣማ ገንዘብ ግን ያኒ ናይ ረቢ ከም ድፈትዎ እውን ኣይኮነን ማለት እዩ። ላኪን ረቢ ተሂቡካ ኸኒ ማሻኣላህ በዓል ኢማን እዩ። ረቢ ድማ ርዝቂ ሂብዎ። ሕጂ በዚ ርዝቁ ገይሩ ድማ ኸይራት ይሰርሕ ማለት እዩ። ከምቲ ብቐዳማይ ዝዘከርካዮ እቶም ዘይነበሮም ካብ ሰሓባ ናብ ረሱል መጺኦም ስኒ፣ ያ ረሱሉላህ፣ እዞም ሃፍታማትሲ ቀዲሞምና ብኣጅሪ። ንሕና ንሰግድ፣ ንሶም ይሰግዱ፣ ንሕና ንጸውም፣ ንሶም ይጸውሙ፣ ግን ገንዘብ ስለ ዘለዎምሲ ብኡ ይቕድሙና ኣለዉ። ዛሊከ ፈድሉላህ። ረብል ዓለሚን ንዝደለዮ እዩ ዝዕድል፣ ንዝደለዮ ድማ ይህቦ። ላኪን ሂብዎ ናይ ኣዱንያ ማለት ኩላ ግዜ ከነስተባህለላ ዘለና ተፈትዩ ብረቢ ማለት ኣይኮነን። እዚ እኽትባር እዩ ማለት እዩ። ዝተፈትዎ እንታይ እዩ ድወሃብ እንተ ደኣ ኢልካ ዲን ወሃብ። ላኪን ከምዛ ቅድም ኣቢልና ዝበልናዮ ረብል ዓለሚን ከተሂቡካ ርዝቂ ከተውጽእ ኣለካ ዘካት። ዳሕራይ ዘካት ክበሃል ከሎ በላሶታት ዘለዎን ንብረት ብዙሕ ዘለዎን ንሱ ጥራሕ ዘካት ደውጽእ እዩ ድመስሎ። ላ ኣለዎ እምበሪ። ወላ እውን ብደሞዝ እንዳወሰድካ ከለኻ ተዋህልል ትኽእል ኢኻ። ማዳም ተዋህሊሉ ኣሎ፣ ድዋህለል ገንዘብ በረካ ክረክብ፣ ክበዝሓልካ፣ ክብርክተልካ ተደሊኻ ዘካት ኣውጽኣሉ። እምበኣር እቲ ዓቐኑ ኣብ ሸርዒ እንታይ እዩ መጺኡ ዘሎ ምፍላጡ ኣገዳሲ እዩ ማለት እዩ። ያ ሰላም፣ ናዓም። ያ ሰላም፣ ስብሓንላህ። እዚ ዓብዪ ዘረባ ሸኽና ዝሃብኩሞ እዚ፣ ገንዘብ ከምቲ ረቡና ስብሓነሁ ወተዓላ ኣብ ቁርኣን ዝበሎ፣ ወማ ኣምዋሉኩም ወላ ኣውላዱኩም ብለቲ ቱቀሪቡኩም ዕንደና ዙልፋ ኢሉ። ዳሕራይ ሽዑ እንታይ ኢሉ? ኢለ ለዚነ ኣመኑ። እቲ ገንዘብኩም፣ ደቅኹም ተበዝሐ፣ ቧሕቧሕ እንተበለ፣ እዚ ናባይ ኣየቀራርበኩምን ኢሉ ረቢ ስብሓነሁ ወተዓላ። ብጀካ መን ኢሉ ሽዑ ፈልዩ? ብጀካ እቶም ዝኣመኑ ኢሉ። ኢዘን እንድሕር ደኣ ኣሚኑ ሓደ ሰብ፣ ኣንታ ረቢ ድፈትሓልካ፣ ኣንታ ረቢ ድወስዓልካ፣ ኣሚንካ ዲኻ ብረቢ? እወ። እንድሕር ደኣ ኣሚንካ ኾንካ፣ ኣላህ ስብሓነሁ ወተዓላ ዋጅብ ገይሩልካ ኣሎ፣ ፈርዲ ገይሩልካ ኣሎ። ካብቲ ገንዘብካ፣ በቲ ብተልዩካ ደሎ ገንዘብ እዚ፣ እዚ ንዓኻ ፍልይ ኣቢሉ ሂቡካ ደሎ፣ በቲ ፈተነ ሂቡካ ደሎ፣ ኣውፅኣሉ ምእንቲ ኣብ ኣኼራ ክትነጅሕ። ሰደቃ ኣውፅኣሉ፣ ዘካት ኣውፅኣሉ፣ ምእንቲ ረቢ ስብሓነሁ ወተዓላ ክፈትወልካ፣ ምእንቲ ጀና ከእትወካ ንብል ማለት እዩ። ሸይኽና፣ ኣብቲ ዝሓለፈ ደርሲ ዘኪርና ነርና፣ ኣየናይ ኣየናይ ገንዘብ እዩ ድወፆ ኢልና ነርና። ሕጂ እንድሕር ዳ ርኢና፣ ብዙሕ እዩ ዝወፅእ። ድሕር ዳ ንዕኡ ኩሉ ጠቒስናዮ፣ እዚ ሒዝናዮ ዘለና ክፋላት ኩሉ ናይ ረመዳን ጥራሕ ናይ ዘካት ክትከውን እያ። እቲ ተዋሂቡና ዘሎ ክፋላት ድማ ውሑድ እዩ፣ ክሳብ ረመዳን ትውዳእ እዩ። ከምኡ ካብ ኮነ፣ እቲ መብዛሕትኡ ድመልኮ ሰብ ንዕኡ ክንጠቅስ ኢልና። ያ ሰላም። እቲ ቀዳማይ ድመልኮ ሰብ፣ መጀመርያ ኩሉ ድመልኮ ኣለና፣ ንሱ ኸዓ እንታይ እዩ? ጥረ ገንዘብ ማለት እዩ። እዚ ጥረ ገንዘብ እዚ ሓደ ካብቲ ዘካት ንኽወፆ ግድን ድገበሮ ረቡና ስብሓነሁ ወተዓላ እዩ። እዚ ድማ እንታይ እዩ እቲ ኣስሊ ናቱ? ኣብቲ እዋን ናይ ነቢ ዓለይሂ ሰላቱ ወሰላም ሲ ይወፅእ ነይሩ ድዩ ካብ ጥረ ገንዘብ? ነይርዎም ድዩ? እዚ ባጤራ ከምዚ ንሕና ንሕዞ ወረቐት ሲ ነይርዎም ድዩ? እንድሕር ደኣ ተባሂሉ፣ ላ ኣይነበሮምን። ግን እንታይ ነይርዎም? ናቱ ሚዛን ነይርዎም። እንታይ እቲ ሚዛን ናቱ እንድሕር ደኣ ኢልና፣ ወርቅን ብሩርን ማለት እዩ። ሕጂ ክልቲኡ ተኣታተወ ነገር እዩ። እዚ ተኣታተወ ነገር እዚ ሕጂ ኣቐዲምና ናይቲ ኩሉ ዝመልኩሞ ንኽንዛረብ፣ ዳሕራይ ናይቲ ኣስሊ ናቱ ድማ እቲ ካብኡ ተመዚኑ ዘሎ ነገር ከኣ ናቱ ከኣ ክንዛረበሉ ኢና። ንምንታይ? ብዙሕ ነገር ምስኡ ዝኣቱ ስለ ዘሎ። ኢዘን ሓደ ሰብ እንድሕር ደኣ ጥረ ገንዘብ ኣለዎ ኮይኑ፣ እዚ ጥረ ገንዘብ እዚ ዘካት ንኸውፅኣሉ ዋጅብ እዩ፣ ብልኪታብ ወሱና ወልኢጅማዕ ማለት እዩ፣ ብኢዝኒላህ ስብሓነሁ ወተዓላ። ፍዕለን ቀደም ብዲናር ወዲርሃም እዮም ተዓሙል ዝገብሩ ነይሮም። ያ ሰላም። ሕጂ እታ ዲናር ወዲርሃም ብወርቅን ብሩር። ናይ ብሩርን እየን ነይረን። ደሓር ከምዚ ሎሚ ኦሪጂናል ድዩ ኣይኮነን ኢሉ እቲ ሰብ ምሽ ነቲ ሰልዲ ድሪኦ ኣሎ። ልክዕ ከምኡ ከም ገንዘብ እዩ ነይሩ። መምዘኒ ነይርዎም። መስረፍ ይበሃሉ እዚኣቶም። ኣብኣ ከላ እታ እንታይ ሽሙ ቅንዕቲ ድያ ቅንዕትን ወላ ወርቂ ትመስል መስመስ ተኢላ ድፈልጥዋ ነይሮም ማለት እዮም። ሕጂ ብምንታይ እዮም እቲ ነንሕድሕዶም ምልውዋጥ ዝገብርሉ ዝነበሩ ብኡ እዩ ነይሩ ማለት እዩ። ሓደ ሰብ እንተ ደኣ ላም ክገዝእ ከይዱ ንዐን ሒዙ ኸይድ ማለት እዩ። ንዐን ይህቦም፣ ንሳቶም ድማ እታ ላሙ ተሰኪሙ ድማ ይመጽእ ማለት እዩ። እዘን ብኡ ብወርቅን ብብሩርን እዮም ነይሮም ዝካየዱ። ሕጂ እቲ ወርቅን ብሩርን ሰኸሙን ኩሉ ነገራቱን ምስ በዝሐ ተቐይሩ ማለት እዩ። እንታይ ኮይኑ ማለት እዩ? እቲ ወርቂ ኣብ ባንክ ናይ ዓለም ይቕመጥ ማለት እዩ። መተካእቱ ድማ ወረቐት ይወፅእ ማለት እዩ። እዘን እምበኣር እዚ ወረቐት ሒዝናዮ ዘለና ስኒ መተካእታ ናይ ወርቅን ናይ ብሩርን እዩ። ንዑ እዩ ድማ ንረብል ዓለሚን ዋጅብ ገይርዎ ዘሎ ማለት እዩ። ወሊዛሊክ ሹፍ ግዜ እንዳተቐየረ እንዳተቐየረ እዚ ብኢድና ንሕዞ ነበርና ወረቐት እውን እንዳተረፈ ኸይድ ኣሎ። ሓንቲ ጥራሕ ካርድ ትህልወካ ማለት እዩ። በቲ ካርድ ጌርካ ትገዝእ፣ በቲ ካርድ ጌርካ ድማ ትሸይጥ ማለት እዩ። እቲ ግዜታት እንዳተቐያየረ ኸይድ ኣሎ ማለት እዩ። ኢዘን እምበኣር እታ ኣስላ እታ መሰረታ ኣብታ ናይ ወርቅን ብሩርን እያ። እሞ ሕጂ ዘካት ከነውፅእ ተደሊናስ በየናይ ንመዝኖ ክንደይ ምስ በፅሐ እዩ ተኢልና በታ ወርቂ ኢና ክንምለስ ወይ ድማ በታ ብሩር ማለት እዩ። ብኸምኡ እዮም ኣልኣስማን ድብልዎ ዘለዉ ማለት እዩ። ናም። ጀሚል፣ ጀሚል። ጠብዓን እዚ ብኪታብ ወሱና እዚ ሕጂ ግድን እዩ እዚ። ናም፣ ናም። ረቢ ስብሓነሁ ወተዓላ ብዙሕ ኣያት ዘኪሩና። እኳ ደኣ ያኒ ደፈራርሕ ኣያት ድማ ረቡና ስብሓነሁ ወተዓላ ተዛሪቡና ማለት እዩ። ናም። እንታይ ኢሉ ረቡና ስብሓነሁ ወተዓላ ካብቲ ዝጠቐሶ? "ወለዚነ የክኒዙነ ዘሀበ ወልፊዳ ወላ ዩንፊቁነሃ ፊ ሰቢልላህ" ኢሉ። እዞም ካብቲ ዘሃብ ናቶም ወርቂ ወይ ካብቲ ብሩር ናቶም ካብኡ ኣብቲ መንገዲ ናይ ረቢ ስብሓነሁ ወተዓላ ዘካት ደየውፅኡሉ፣ ሰደቃ ረቢ ደገድድሎም ነገር ደየውፅኡሉ ዝኾኑ ሰባት እዚኣቶም፣ እዚኦም እኮኒ ቱሕማ ቢሃ ውጁሁሁም ወጅባሁም፣ ኣብ የውም ኣልቅያማ እቲ ጀንቢ ናቶም፣ ሕቆ ናቶም ብኡ እንታይ ክገብሩ እዮም? ብኡ ክነዱ እዮም ኢሉ ረቡና ስብሓነሁ ወተዓላ። እዚ ካብቲ ደፍርሕ ነገር ረቡና ስብሓነሁ ወተዓላ በዓል ገንዘብ ገንዘቡ ዘካት ደየውፅኣሉ ደፈራርሕ ረቡና ስብሓነሁ ወተዓላ ዝጠቐሶ ማለት እዩ። ናም። ከምኡ እውን ነቢ ዓለይሂ ሰላቱ ወሰላም ድማ ብዙሕ ኣሓዲስ ዘኪሮሙልና። ካብዚ ወርቅን ብሩርን እዚ እንድሕር ደኣ 20 ሚስቃል እንድሕር ደኣ በፂሑ እቲ ወርቂ ናትካ ከተውፅኣሉ ከም ዘለካ፣ ከምኡ እውን ናይ ብሩር ከምኡ ነጊሮምና ነቢ ዓለይሂ ሰላቱ ወሰላም። ምልስ ተልና ድማ እቶም ሙእሚኒን ከ እንታይ ተረዲኦሞ? እቶም ሙስሊሚን ካብ ነቢ ዓለይሂ ሰላቱ ወሰላም ተረድእዎ ድማ ወርቂ ደለዎ፣ ብሩር ደለዎ፣ በዚ ዓይነት ሚዛን ዝጠቐስዎ ነቢ ዓለይሂ ሰላቱ ወሰላም ይወፅእ ምዃኑ ኸዓ ንሳቶም ከዓ ከምኡ ገይሮም ተረዲኦሞ ነቲ ዘረባ ናይ ረብን ነቲ ዘረባ ናይ ነቢ ዓለይሂ ሰላቱ ወሰላም። ስለዚ ግድን እዩ ካብ ብሩር ይኹን ካብ ወርቂ ወይ ንዕኡ ሚዛን ሒዙ ዘሎ መተካእታ ናቱ ከምዚ ዝበልናዮ ጥረ ገንዘብ ካብኡ ንኽወፅእ ግድን ምዃኑ ንኣምነሉ ማለት እዩ። እዚ ጉዳይ እዚ። ሰሒሕ። ሕጂ መሰለን ሓደ ሰብ ይብለና፣ ወላሂ ኣነ ገንዘብ ኣለዋኒ 10,000 ዘካት ከውፅእ ኣለን ድየ እንድሕር ኢሉ፣ ኣዎ። ናብ ምንታይ ኢና ክንመልሶ ማለት እዩ? ናብ ወርቅን ብሩርን ማለት እዩ። ሕጂ ወርቂ ንምሳሌ ብክንደይ ኣሎ ንብል፣ ብ100 ቅርሺ ኣሎ። እንድሕር ደኣ 100 ቅርሺ እንድሕር ኣሎ ኮይኑ፣ እዘን 10,000 ንክንደይ ከግዝኣ ይኽእላ? ኣነቢ ዓለይሂ ሰላቱ ወሰላም፣ 20 ዲናር እቲ ወርቂ ሚዛን ድወፆ ማለት እዩ። 85 ግራም ይኸውን ማለት እዩ። ኣዎ። ን85 ግራም የግዝኣ ድየን ዘን ገንዘብካ? እወ እምበኣር ዘካት ወጂብዎን ኣሎ ትብሎ። ሕጂ መለክዒኣ እንታይ ትኸውን ኣለዋ? ብወርቂ እንተ ደኣ ተሚንዎ ን85 ግራም ወርቂ ደግዝእ ክኸውን ኣሎ። ኣዎ። ብብሩር ተተሚንዎ ድማ ን595 ግራም ደግዝእ ክኸውን ኣሎ። እዘን እምበኣር ሕጂ 10,000 ከም ምሳሌ ክንህብ ማለት እዩ። 10,000 ኣለዎ ሓደ ሰብ። ኣዎ። ዘካት ከውፅእ ኣለን ዶ ተይሉና፣ መጀመርያ እንታይ ንብሎ? ክንደይ ተቐሚጠን ንብሎ። ዓመት ፀኒሐን ኣለዋ። ኻላስ እምበኣር ዓመት ተገይሩ ሕጂ ኣብ ሚዛን ክኣትዋ እየን። ብ100 ቅርሺ እንድሕር ኣሎ ኮይኑ ንግራም ወርቂ 8,500 ሓሊፋ ኣላ ማለት እዩ። ኣላህ። እምበኣሪ ነዚአን ሕጂ ዘካተን ተውፅእ ኣለን ይበሃል ማለት እዩ። እዘን መምዘኒታ ን85 ግራም ወርቂ ደግዝእ እንድሕር ደኣ ኣለካ ኮይኑ፣ እሞ ዓመት እንተ ደኣ ተቐሚጡ ዘካት ከተውፅኣሉ ኣለካ ማለት እዩ። ያ ሰላም። ክንደይ ኸ ደውፅእ እንተ ደኣ ኢሉ፣ ሩብዑል ዑሹር ማለት እዩ። ያ ሰላም። እዛ ሩብዑል ዑሹር ትበሃል ደላ ክንደይ ማለት እያ? 2.25% ማለት እዩ። ጥራሕ። በስ። ላ ኢላሃ። ሪኢኻ፣ እዚ ኩሉ እዚ ሕጂ ክበሃል እንከሎ ዘካት ኣውፅኣሉ እቲ ሰብ በኺል እንድሕር ደኣ ኮይኑ፣ ከምዚ ብዙሕ ደውፅእ ዘሎ ኮይኑ እዩ ዝስምዖ። ድሕር ሪኢኻዮ እኮ ውሑድ እዩ። ናዓም፣ ሩብዑል ዑሹር። እቲ ካብዚ በዓል ዘራእቲ እዩ ዑሹር ደውፅእ። ደኣ እምበር እዚ ሩብዑል ዑሹር። ኣላህ። እዘን እዛ ናብ 10 ተመቒላስ ነታ 10 ድማኒ ርብዓ እዩ ደውፅእ ደሎ ማለት እዩ። ያ ኣላህ። 2.25% ትኸውን ኣላ ማለት እዩ። ሱብሓን። ሕጂ፣ ብኸምኡ ካብ 1,000 ቅርሺ ድማኒ 25 ቅርሺ ይኸውን ኣሎ ማለት እዩ። እዘን፣ ከምዚ ሓሲቡ ነቲ ገንዘቡ የውፅኣሉ ማለት እዩ። ጠብዓን ዑለማ ብዙሕ ግዜ ነዚ ናይ ሕሳባት ምስ ረኣይዎ ሓንትላ ፎካስ ዝኾነት መሕሰቢት ማለት እዩ። ኣነ መሰለን እብለካ ሓደ 200,000 እዩ ዘለኒ። ከመይ ገይረ ክሓስብን ከክልተ ቅርሽን ፈረቓን፣ ከክልተ ቅርሽን ፈረቓን እቶም ሕሳብ ድተምሃሩ ብቐሊል የውፅኡሉ እዮም። ኣዎ። ላኪን ንኹሉ ወላ ብዝቐረባ ግዜ ሓደ ሓቲቱኒ፣ ማሻኣላህ፣ ከምቲ ናይ ቀደም ናይ ኣቦታትና ዝነበሩ ብዚ ከባቢ ዘለና እዩ ይፅውዕዎ እዮም፣ ዘካት ይሓስበሎም ማለት እዩ። ሕጂ ኢለዮ ካብ መሻይኽ ዝወሰድናዮ ኣሎ። ኣዎ። ክትሓስብ ከለኻ ከመይ ጌርካ ትሓስቦ? ማሻኣላህ፣ ክንድዚ ኣብ መሰለን ሓደ ብልዕሊ 100 ገለ እንዳገበሩ እዮም ድሓስብዎ። ሕፅር ድበለት ድኾነ ይኹን ገንዘብ ደለዎ ሰብ ሚልዮን ኣለኒ ተይሉካ ናብ 40 ምቐለሉ። ተማም። ናብ 40 ተመቒልካ እታ ውፅኢት ትህበካ ንስኣ። ሕጂ 1,000 ቅርሺ ኣላት፣ ናይ 1,000 ቅርሺ ከውፅእ ተደልዩ ናብ 40 መቐላ ንብሎ። ኣዎ። 25 እያ እታ ነቲጃ ሪዛልት ትህቦ ማለት እዩ። እዘን ድኾነ ገንዘብ ተን ደለዋኻ ኒሳብ ምስ ኣኸለ ማለት እዩ፣ ናብ 40 ተመቕሎ እቲ ውፅኢቱ ድማኒ ዘካት ይኸውን ኣሎ ማለት እዩ። እዘን ወርቅን ብሩርን ገለገለ ሰብ ኣሎ፣ ወላሂ ንሕማቕ ወቕቲ ኮነና ኢሉ ወርቂ ድገዝእ ኣሎ። ወርቂ የቐምጥ ማለት እዩ። እምበኣረይ እዘን ወርቂ እዚአን ድማኒ እንድሕር ደኣ 85 ግራም በፂሐን እሞ ዓመት ተተቐሚጠን ዘካት ክወፀን ኣለዎ። ካብኡ ሕጂ ካብቲ ሕቶታት፣ ድልዓል ኣሎ። ሰበይቲ ስኒ ብዙሕ ወርቂ ህልዋ ኸውን። ኣዎ። ብዙሕ ወርቂ፣ ማሻኣላህ፣ ሰብኣያ ርኹብ ነይሩ። ኣብ ናይ መርዓ ወርቂ ኣለዋ፣ ብዙሕ ዝተሸለመቶ። በርዱ ሰሪሓ ድማ ወሲኻትሉ ወርቅታት ኣለዋ። ኣዎ። እዚ ወርቂ ዘካት ወፆ ዶ ኣይወፆን ዝብል ጠብዓን ኣብ ዑለማ ብዙሕ ግዜ እዮም ዝዛረብሉ፣ ሰብ እውን ይሓትት እዩ ማለት እዩ። ኣዎ። እንታይ እዮም ድብሉ ዑለማ? ንሽልማታ ኢላ ከምኡ ድማ ንዝደለያ እውን ተለቃሕን መርዓ ክኸዳ ከለዋ መርዓ ትኽደኖ ደኣ እምበሪ ንገንዘብ ኢላ ኣይኮነትን ኣጥርያቶ ደላ። ንሽልማት ኢላ ዘጥረየቶ እንድሕር ኮይኑ ዘካት ኣይወፆን ይብሉ። ኣማ ላ እዚ ንገንዘብ መትሓዚ እዩ፣ ኣነ ገንዘብ ክኾነኒ ኢለ እየ እንድሕር ኢላ ግን ከተውፅኣሉ ኣለዋ ማለት እዩ። ሕጂ 85 ግራም ዘለዋ ሰበይቲ ካብኡ ንላዕሊ እንተ ደኣ ኣለዋ ኮይኑ እንዳሓሰብካ ማለት እዩ። ዓመት ዓመት ክቕየር ይኽእል እዩ። እንዳ ወርቂ ትኸይድ፣ ወርቂ ክንደይ ኣሎ፣ ክንድዚ 200 ኣሎ፣ 100 ኣሎ፣ በቲ ዝበሉኻ እተን ደለዋ መሰለን 100 ግራም ይህልዋ ኸውን ወይ 200 ግራም ይህልዋ ኸውን፣ ብሰልዲ ብ100 ቅርሺ እንድሕር ደኣ ኮይኑ ብ100 ቅርሺ ክንደይ ይኸውን ኣሎ ተባሂሉ ተገሚቱ እንድሕር ደኣ 20,000 ኮይኑ ናይ 20,000 2 ቅርሽን ፈረቓ እንዳሓሰብካ ወይ ናብ ኣርባዓ መቒልካ ክወፅእ ኣለዎ ማለት እዩ። እዘን እታ መምዘኒታ መለክዒታ 85 ግራም ትኸውን ኣላ። እታ ትወፅእ ድማ 2 ቅርሽን ፈረቓን ካብ 100 ትኸውን ኣላ ማለት እዩ። ኣብዚኣ ነጥቢ ፅብቕቲ ዝተዛረብዋ ሸኽና ኣለዉ ሲ፣ ሕጂ እዚ 85 ግራም ወርቂ ምናልባት ክብድ ኢሉ እዩ። ሕጂ المجمع الفقه الإسلامي እንታይ ኢሎም ሲ፣ እንታይ እንተረኣና ይሓይሽ ኢሎም፣ እቲ ሃፍታም ከም ዘይውፃዕ፣ እቲ ድኻ ድማ ከም ዘይውፃዕ እንተጠምትና ኢሎም። ሕጂ ሚዛን ናይዚ ገንዘብ፣ እዚ ባጤራ ጥረ ገንዘብ ንሕዞ ዘለና፣ ብወርቂ ዶ ተመዘናዮ ይሓይሽ ሲ፣ ወላ ብብሩር ተወዘናዮ ይሓይሽ ኢሎም። ሕጂ እንታይ ኢሎም፣ እቲ ወርቂ 85 ግራም ወርቂ ኮይኑ። 85 ግራም ሕጂ ሙምኪን ከምቲ ዝጠቐስናዮ እንድሕር ደኣ 100 ቅርሺ ጥራሕ ኮይና ንሓንቲ ግራም ዋጋኣ 8,500 ክኸውን እዩ። እዚ ብዙሕ እዩ ክብል ሰብ መን ኣለዎ እዩ 85 ግራም ሕጂ ይብል። እንታይ ኢሎም፣ እንድሕር ደኣ ነቶም ድኽነት ዘለዎም ሰባት ክንጥምት፣ ንዓኣቶም ከይእዘዩ ክንጥምት እንድሕር ደኣ ኮይኑ ኢሎም፣ እስከ በቲ ሓዚ ናይቶም ድኻታት እስከ ንጠምት ኢሎም። እሞ ብምንታይ ንምዘኖ ኢሎም፣ ብብሩር እስከ ንምዘኖ ኢሎም። ብብሩር ሕጂ ድማ 595 ግራም ብሩር ደምፅእ ገንዘብ፣ እዚ እቲ ኒሳብ ናይ ምንታይ ይኸውን ኢሎም፣ ናይቲ ባጤራ ገንዘብ ይኸውን ኢሎም። ሕጂ ፅቡቕ ዘረባ እዩ እዚ። ን595 ግራም ብሩር ደምፅእ ገንዘብ እሱ ይሓስር ይኸውን ካብ ን85 ግራም ደምፅእ ወርቂ ማለት እዩ። ናይ ብሩር ሕጂ ተቕሪበን ክንደይ ክመፅእ እዩ? ሙምኪን 40 ቅርሺ ገለ ዶ ኸውን? ብሩር ወላ ዋሕድ? ብሩር እኮ ሕሱር እዩ። ኣብዚ ዘለናዮ ዓዲ ሕጂ ብ10 ሪያል ድዩ ገለ እዩ ንግራም እኳ እንተበፂሑ እዩ እዚ። ካልስ እንድሕር ደኣ ኮይኑ ይወርድ ከመን ካብ 10 ንታሕቲ እዩ ዝወረደ እዩ። እንተ ደኣ ብ10 ሓሲብናዮ 5,950 ክኸውን ኣሎ ክኸውን ኣሎ ማለት እዩ። ሕጂ እዚ ንመን ዕድል ይረክብ? ነቲ ድኻ፣ ነቲ ስኡን ሰብ፣ እቲ ዘለዎ ሰሪሑ ክኣትው ድኽእል ሰብ እሞ ኸዓ ሓደ ክእለተኛ ሰብ እዩ። 5,000 ዝኣክል ኣብ ባንክ ናቱ ኮፍ ኣቢሉ ንዓመት ሙሉእ ዘቐምጦ። ንምንታይ ደይክእል ነይሩ እንተትኸውን እዘን 5,000 እዚኣተን ከይደን ምሃለዋ ነይረን። ምበልዐን ምሰተየን ኣብቲ ናይ መዓልታዊ ንብረት ናቱ ናብራ ናቱ መእተወን ነይሩ። ግን እዚ ሰብ እዚ ድበልዖ ድሰትዮ ኣለዎ። እዚአን ከዓ ዛይደን ዘን 5,000 ንብለን ዘለና። ሕጂ ሰብ 5,000 ከይመስሎ ምእንቲ ምሳሌ ኢና ንህብ ዘለና። ንብሩር ንስ 595 ግራም ደምፅእ ብሩር ኩሉ ሕጂ ኣብቲ ቦትኡ ይሕተት። ንግራም ብሩር ሲ ክንደይ እዩ ዋግኡ? ክንድዚ ዋግኡ ምስ ተባሃለ ብክንደይ ይራብሐን? በዘን 595 ግራም ምስ ራብሐን ንዕአን ድምፅኣ ገንዘብ እዚኣተን ሕጂ እንታይ ኮይነን ኣለዋ? ነቲ መስኪን ዕድል ዝያዳ ይረክብ ኣሎ ካብ ኩሉ ሰደቓ ንኸመፆ። እንተ ደኣ ብወርቂ ኢልና ድማኒ እቶም ደውፅኡ ሰባት ውሕድ ክብሉ እዮም ማለት እዩ። ብፍላይ ምስዚ ኩነታት ሕጂ ዘለናዮ እቲ ሰብ ናይቲ ድኽመት ገለ ደለዎ እቶም ዘውፅኡ ሰባት ውሑዳት ክኾኑ እዮም ማለት እዮም። እዚአን ዓባይ ነጥቢ እዚኣ ሸኽና እዛ ሙጀማዕ ዝዘከርዋ እዚኣ ማለት እዩ። ፍዕለን። ሕጂ ገሊኡ ሰብ ኣሎ እንዲ ወላ 1,000 ቅርሺ ከላቶ ኣቐሚጥዋ ኣታ ዘካት ተወጅባ ድያ ከውፅእ ዝደሊ ሰብ እውን ኣሎ። በቲ ሓደ ወገን ድማ ነቶም ስኡናት ዘለዉ እውን ምርኣይ እውን ፅቡቕ እዩ። ሕጂ እዛ 595 ግራም እንተ ደኣ ወኒኑ ኣሎ ኮይኑ ዓመት ተተቐሚጣ ከውፅእ ከሎ ኣስላሕ ሊል ፈቂር እዩ ዝኸውን ዘሎ ማለት እዩ። ኩላ ግዜ እቲ ፅጉም ዘሎ ክትሪኦ እውን እቲ ዝበለፀ እዩ ማለት እዩ። ምስኡ እዚ ናይ ዕሩደ ትጃራ ዝብሉ ኣብ ንግዲ ዳሊኻዮ ዘለኻ ድማ ኣብ ንግዲ ዝተዳለወ እውን ምስኡ እዩ ዝኣቱ ማለት እዩ። መዐቀኒኣ ምስታ ናይ ወርቅን ብሩርን ክንብሎ ዝፀናሕና። ንምሳሌ ሓደ በዓል ድኳን ይኸውን፣ ድኳኑ ናይ ክዳውንቲ ይኹን ናይ ድብላዕ ድስተ ይኹን ዓመት ዓመት ጸብጻብ ገብረሉ ማለት እዩ። ሕጂ ማሻኣላህ ዳርጋ ኩሉ ዓለም ናይ እስልምና ማለት እዩ ኣብ ረመዳን እዮም ጸብጻብ ትገብሩ ማለት እዩ። እቲ ኣጅሪ ክበዝሓልና ኢሎም ሙምኪን ኣብ ረጀብ ወይ ድማኒ ዳሕራይ ኣብ ዙልሕጃ ዝኣክል እንከሎ እቲ ዘካት ኣብ ረመዳን ጸብጻቦም ውድኡ ማለት እዩ። ሕጂ ኣየናይ እዩ እቲ ንንግዲ ቀሪቡ ደሎ ንዑ ንጽብጽበን ማለት እዩ። በቲ ድገዝኣሉ ዋጋ ደይኮነ በቲ ድሸጦ ማለት እዩ፣ በቲ ሕጂ ዘሎ። ምክንያቱ ንሱ ሕጂ እንተ ደኣ ክሸጦ ኮይኑ ብክንደይ እዩ ክሸጦ? ክንዲ እዚአን፣ እዚአን ገንዘቡ ማለት እየን። በተን ገንዘቡ ገይሩ የውፅእ ማለት እዚ በዓል ድኳን እንተኮይኑ መሰለን ሕጂ ማካይን 10 ወላ ህልዋኻ ይተውፅኣሉን ኢኻ ኢልና ነርና። ላኪን ንመሸጣ ኢሉ ዘዳለወ ንኾና እንተ ደኣ ንመሸጣ ተዳልየን ኮይነን እዚአን ድማ እንታይ እየን? ንብረቱ እየን። ዕሩድ ትጃራ ይበሃል ማለት እዩ። እዚ ድማኒ ከውፅእ ኣለዎ ማለት እዩ። ጠብዓን ዑለማ እዚ ናይ ዕሩድ ኣትጃራ ያ ኣዩሃ ለዚነ ኣመኑ ኣንፊቁ ሚን ጠይባት ማ ከሰብቱም ኢሉ ወሚማ ኣኽረጅና ለኩም ሚነል ኣርድ። ሕጂ ምስተን ዝሩዕ እዚ ኣተሓይዝዋ ደሎ ይብሉ። ኩሉ ንንግዲ ኢልካ ዘዳለኻዮ ዘካት ኣለዎ ማለት እዩ። ኣየንካን መካይን ክኸውን ይኽእል፣ መሬት እውን ክኸውን ይኽእል። መሬት ኣለካ፣ ገዛውቲ እውን ኣለካ፣ ንመሸጣ እዩ ተዳልዩ ደሎ። እዚ ድማ ሓሲብካ ድማ ዘካት ክወፅእ ኣለዎ ማለት እዩ። እዚ ካብቲ ክርስሳዕ ዘይብሉ ማለት እዩ። ነገር ማለት እዩ። ማሻላ ተባረከላ። ሕጂ ገለገለ ሰብ ከምዚ ዝጠቐስኩሞ ወርቅን ብሩርን ዘለዎ ሰብ ኣለና። ክንድዚ ግራም ወርቂ ኣለዎ፣ ክንድዚ ግራም ድማ ብሩር ኣለዎ። እዚ ኸኒ ክልቲኡ ሓዊስና ዲና ከነውፅኦስ ወላ ነዚ ናቱ ንበይኑ ኣለዎ ወላ ነዚ ናቱ ንበይኑ ኣለዎ? ጠብዓን ነቲ ድኻ እንድሕር ደኣ ሓሊኻሉ ክትእክቦ ትኽእል ኢኻ። መሰለን ነዚ ናይ 5000 ድኾና ናይ ወርቂ ኣለካ። እቲአን ድማኒ ናይ 5000 ድኾና ድማኒ ወይ ኣገል በሎ መሰለን 4000 ድኾና ድማኒ ናይ ብሩር ኣለካ። ክልቲአን ሓዊሰስ ከም ሓደ ኒሳብ ዶ ክሓስቦ ወይ ከም ሓደ ማል ገይሮ ዶ ክሓስቦ? ጠብዓን ሕጂ እቲ ዑለማ ኣብዚ ኺላፍ ገይሮም፣ ግን እንድሕር ደኣ ነቶም ድኻ ክትጠቅም እንድሕር ደኣ ኢልካ ሓዊስካ እንተውፃእካሎም ድማኒ ድበለፀ ነገር ማለት እዩ። እዚ እታ ነጥቢ ድዘከርኩማ እዚኣ ብዙሕ ደቂ ኣንስትዮ ድሽገራላ ነገር ፅብቕቲ ጌርና መታን ክንደግመለን ንዓኣተን እዛ ናይ ወርቂ ድሽለማላ ወርቂ ይኹን ብሩር ይኹን ድሽለማሉ እዚ ይወፆ ድዩ ይወፀን ኢሉ ኩሉ ዓመት ድሕተት እዩ። እዚ እቲ ዘሐጉሰካ ነገር እቲ ኢማን ናተን ይበሃል ይብለካ። ንምንታይ ፈሪሐን እዚ ኣያት እዚ ክሰምዓ እንከለዋ ኣብ ዮም ኣልቅያማ ሲ በቲ ገንዘብ እቲ በቲ ወርቂ እቲ ብኡ ገይሩ እዩ ረቢ ዘንድዶን እቲ ዘካት ደየውፅሉ ምስ ሰምዓ ፈሪሐን ከነውፅኣሉ ዲናስ ወላ ይነውፅኣሉን ድበሃል። ጠብዓን ኣልጅምሁር ጅምሁር ልዑለማ ያኒ ኣልማሊክያ ወሻፍዕያ ወልሓናቢላ ኩሎም እዚኦም እንታይ ኢሎም ኣይወፅን ኢሎም። ናይ ሽልማት ተኮይኑ ሽልማት እንድሕር ደኣ ኮይኑ እንድሕር ደኣ እዚ ሽልማት እዚ ድማኒ ጠይብ ኣነሲ ኣብ ዓመት ሓንቲ ሻዕ እየ ድሽለመላ ወይ መርዓ ጥራሕ ተተረኺቡ እየ ድሽለመሉ እሞ 100 ግራም ድማ ኩሉ ሻዕ ደኣ ኣብዚ ታሽመይ ዶ ተጎብጊበዮ ክነብር ድማ ኮይነ ክትብል እያ። ወላ ሓንቲ መዓልቲ ትኹን ኣብ ዓመት ትገብርዮ እቲ ንያ ናትኪ ንሽልማት እየ ገዚአየን እንድሕር ደኣ ኢልኪ ሽልማት እዩ ድበሃል። ካልእ ከ ሙናሰባ ይረኸብኩን ዓመት ሙሉእ ሓሊፉ ኣይተሸለምኩሉን። ግን እታ ጎረቤተይ ኣለቅሐኒ እስከ መርዓ ክኸደሉ ኢላትኒ ነይራ። ንዓ ኣለቂሓታ ተወዲኡ ናይ ሽልማት እዩ ድበሃል። እዚ ድኾነ ንሽልማት ተባሂሉ ተዳለወ ወርቂ ንኸይወፅእ እንታይ ኢሎም ማለት እዮም? ንኽወፅእ ግድን ኣይኮነን ኢሎም እዞም ጅምሁር ዑለማ እዚኣቶም ማለት እዮም። ካብኣቶም ኣልኢማም ኣቡ ሓኒፋ ንሱ እዩ እቲ ዋጅብ ድበለ ማለት እዩ። ድሕር ደኣ እቶም መዝሃብ ኣሕናፍ ግድን ይወፅእ እዩ፣ ንሱ እዩ እቲ መምህርና ድመሃሩና ወይ መሻይኽና ድበሉና ኢሎም ድሕር ደኣ ብኦም ከይዶም ድማኒ በቲ መዝሃብ ናቶም ገይሮም ከውፅኡ ይኽእሉ እዮም። ግን ጅምሁር ዑለማ ከምቲ ዝጠቐስናዮ እንታይ ኢሎም ኣይወፅን ኢሎም። እዚ እተን ደቂ ኣንስትዮ ምእንቲ ልበን ርግእ ክብላ እውን እዚ ብዙሓት ሰሓባ ቅድሚት ዝነበሩ እውን እዚ ዓይነት መዝሃብ ነይሩ ማለት እዩ። እሙና ዓኢሻ ረዲየላሁ ዐንሃ ወኣርዳሃ ወኣነስ ብን ማሊክ ረዲየላሁ ዐንሁ ወኣርዳሃ ከምኣቶም ደኣምሰሉ ሰሓባ እውን ኣይወፅኦን እዩ እንድሕር ደኣ ንሽልማት ኮይኑ ኢሎም ጠቒሶምልና። እዚኣ ልበን ክረግኣ ምእንቲ ዘን ኣሓትና። ባረከላሁ ፊኩም። ዳሕራይ መርትዖ እውን ብዝያዳ ነቢ ዓለይሂ ሰላቱ ወሰላም ለይሰ ዐለል ዓብዲ ወላ ፈረሲሂ ሰደቃ ኢሎም። ያ ሰላም። ሕጂ እዚ እንታይ እዩ ኢሎም ዑለማ ማለት እዩ? ኩላ ግዜ ንኽትጥቀመሉ ኢልካ ንዓኻ ኢልካ ዝገዛእካዮ ትጥቀመሉ ተኾይንካ ዘካት ዋጅብ ኣይኮነን ይብሉ ማለት እዮም። ልክዕ ከምቲ መካይን ደለዎ፣ ገዛውቲ ደለዎ ዓብዪ ንብረት እኮ እዩ፣ ብዙሕ እዩ ክትመን እንከሎ፣ ግን ንዕኡ እውን ዝጥቀመሉ ኢሉ እዩ ገዚእዎ ደሎ። إذن ليس على عبده ولا فرسه ሰደቃ ይኣትዋ ኣሎ ማለት እዩ። ላኪን ኣነ እሕትያጥ ክገብር እየ ተይሉ እዩ ደኣ እምበሪ፣ ከም ግዴታ ግን ንሽልማት ኢሉ ዝተዳለወ ተኾይኑ፣ ከምኡ እዩ ከምቲ ባህሊ ሕጂ ደሎ፣ ክትምርዓው እንከላ ሽልማት ድመጽእ ኣሎ ማለት እዩ። ሕጂ መሰረቱ ክመጽእ እንከሎ ንምንታይ እዩ መጺኡ ደሎ? ናይ ሽልማት እዩ መጺኡ ደሎ ማለት እዩ። ብዙሕ ክህባ ይኽእል፣ ብውሑድ ክኸውን ይኽእል። ወላ ብዙሕ እውን እንተኾነ ናይ ሽልማታ እንድሕር ኮይኑ ኣይትግደድን እያ ማለት እዩ። ኢላ ኣነስኒ ንሕማቕ ግዜ ኣሎ ኢልካ ድገዝእ ሰብ ኣሎ ወርቂ ማለት እዩ። ማሻላ ይሽልማሉ የብላሉ፣ ግን ኣነ እኮ እንታይ ወርቂ ባህጊ ኣለኒ፣ በስ ገንዘብ ክኾነኒ ኢለ እየ ትብል እንድሕር ኮይና፣ እዚኣ ሕጂ እንታይ እዩ ደሎ ማለት እዩ? ሒዛቶ ደላ በቲ ትሽለመሉ፣ በቲ ድማ እንተብሎ ደላ ንንብረት ኢላ ሒዛቶ ነዚ እዩ። ኣማ ናይ ሽልማታ ተኾይኑ ግን ከምዚ ጅምሁር ድበልዎ ንሱ እዩ እቲ ድበዝሕ ዑለማ ድህብዎ ማለት እዩ። ሰላም ጀሚል። እቲ ግዜ ኣኺሉና፣ ንእሽተይ ነጥብታት ኣለዋ ደይጠቐስናየን፣ እንሻላ ኣብቲ ዝመጽእ ጠቒ ምስቲ ዘሎ ፕሮግራም ምስኡ ሕውስ ኣቢልና ክንዝክረን ኢና ብኢዝኒላህ ስብሓነሁ ወተዓላ። ባረከላሁ ፊኩም ሸይኽና። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርስና ኣብዚ ክንውድእ ኢና። ጠብዓን ኣገዳሲ ደርሲ እዩ ነይሩ። ኩሉ ሰብ ድግደሰሉ፣ ኩሉ ሰብ ዝሓተሉ እዩ ነይሩ ናይ ሎማዓንቲ ደርስና። እንሻኣላህ ኣዕጋቢ ክኸውን ብኢዝኒላህ ስብሓነሁ ወተዓላ ተስፋ ንገብር። ናይ ሎማዓንቲ ደርስና ኣብዚ ክንውድእ ኢና። እተን ተሪፈን ደለዋ ኣብቲ ዝመጽእ ክፋል ብኢዝኒላህ ስብሓነሁ ወተዓላ ክንጠቕሶ ኢና። ክሳብ ሽዑ ረቢ ስብሓነሁ ወተዓላ ብሰላም የራኽበና እንዳበልና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.